سلام نعكم يكون كبرات تخطات مدبنا نلوم زحزنيو حتصير صبصب سبورتي علنا نقدم بلوم ግብጽ ያዋንጫ ዓለም 2018 ታሪክ ከተመዝግቢያ ሓላው ልዳት ግብጽ ሳሚል ሃዳሪ ትብዕድ መዛዓብያ ዋንጫ ዓለም ተጻወተ ስፖርታው ተባሂሉ ኣብ ታሪክ ዋንጫ ዓለም ክሰፍርዩ ኢሳሚል ሃዳሪ ኣብዝሎሚ ግብጽ አንጻር ሱዑድ ዓረብ ትገብሮ ግጥም ካብ መጀመርታ ዝተሰለፈ ኮይኑ ወድ 45 ዓመትን 161 መዓልታትን ይዕድሚዩ ኢሳሚል ሃዳሪ ኣብ 2014 ኣብ ብራዚል ዝተኻየደ ዋንጫ ዓለም ን5 ደቂቃ ዝተጻወተ 43 ዓመትን 3 መዓልትን ኮሎምቢያ ወሓላው ልዳት ፋሪድ ሞንድራጎን ብምብላጽ ነዚ ክብሪ ዝበቅዕ ዘሎም ግብጽን ሱዑድ ዓረብን ኣብዝሎም ዘካይዶ ናይ መወዳእታ ናይ ምድበን ግጥም ብኣንጋዲት ሃገረ ሩስያን ብዩራጋይ ድሕር ዘጋጠመ ስዕረት ክልቲአን ከም ዝተረፋርጉጽ ኮይኑ ንኽብሪ ማሊአን ክጻወታ ንሕጂ ዝሓዝነዮ እዚ ይመስል ነይሩ ሰሰናዩ